ናጽነት ትግራይን ናጽነት ኢትዮጵያን ዝበሃል ብመን የተረጋጉጽ እንድሕሪልና በትሙዕት ህዝብ ኤርትራን ሓይልታት ምክልኻሉን እዩ ናጽነት ትግራይ ተረጋግጹ ትግራይ ሓንትላቶም ዝውንንዋ ሓሶድን ተንኮልን ጥልመትን ጥራሕን ዝውንኑ እዚኣታ ናቶም ትካል ኣብ ኤርትራ ትፈልጥኹም ልቢ ትግራይ ዝበሃል ኣለና ጣልያን ኣብቲ ግዜ መግዛእት ውጪ ወደ ኸደ ጽርግያ ልቢ ትግራይ እሳት ጥራሕናቶም ሰያንታት ዝውንኑ ንዓና ሓልፍና ድኹሉ ሰያት ሃብትናቶም ብምዕባለ ካብቲ ዞባና ዝደኸየ ተሓሳስባ ደሎ ትግራዋይ ዝጠመየ ወይ ዝነቐፀ መሬት ደሎ ትግራይ ዝበዝሐ ኣብ ዓመት ዝወልድ ብቆልዑ ብሚእታው ተሪእኻ ህዝቢ ትግራይ ኣብ ዓመት ብዘይ ምግናን ወይ ኣብ 2 ዓመት 3 ቆልዓ ትወልድ ሓንቲ ትግራዊት እዚ ብምግናን ብሓሰት ዘይኮነ ይድብለኩም ቆልዓ ይወለድ ከም ምዕባይ ዓቢ ሽሩማ ሽግር የለ እንዳበሉ ዝወልዱ ሳቶም እዮም መሬቶም ግን ኩዒትካያ ማይ ትወፅእ ዘሪእኻያ እኽሊ ትወቅል እያ ንዝፈልጥ ክፈልጥ ኣለዎ ንዘይፈልጥ ካሕጂ